ሃሎ፣ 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 ኣልማል፣ ከመይ ኣለኹም ኩላትኩም? እምበኣረይ ናብ ትምህርቲ እንቋዕ ብደሓን መጻኹም። Welkom op mijn kanaal. እምበኣር ሽመይ ግእዝ ፒክቸር ይበሃል። ሎማዓንቲ ሒዘልኩም መጺአ ዘለኹ እምበኣር 50 ሓሳባት እየን። ምሳይ ደጋግምዎ፣ ምሳይ ተዛረብዎ፣ ደው እንዳበልኩም እውን ተምሃሩ። እምበኣር ኣብ ኔደርላንድ ኣዝዩ ክጠቕመኩም ተስፋ ይገብር። ኣብ በሊኸ ዘለኹም ዋላ ኣንስትኹም ኣብ ኢትዮጵያ እንተለዋ ሸር በሉለን፣ ኣብ ዩጋንዳ እንተለዋ ሸር በሉለን፣ ክመሃሩ ክሓልፉ ግዴታ ኣለዎም። እምበኣር ኣብ ሆላንዲ፣ ኣብ በልጅም ዘለኹም ትመሃሩ ትደልዩን ሳብስክራይብ ግበሩ፣ ሸር ግበርዎ፣ ሳብስክራይብ ግበርዎ፣ ላይክ፣ ኮሜንት እንዳገበርኩም ከኣኒ ኣተባብዑኒ፣ ሓሳባትኩም ከኣኒ ግለጹለይ ኢኹም። ምናልባት ድምጺ ከምዚ ይኸውን ኣሎ፣ ትቕልጥፈና ኣለኻ፣ ትዝሕለና ኣለኻ፣ ከምዚ ትኸውን ኣለኻ ኢልኩም እውን ሓሳባትኩም ኣካፍሉኒ ኣሕዋተይ። እምበኣረይ ሎማዓንቲ 50 ሓሳባት ክንርኢ ኢና። ሰናይ ምክትታል። ቁጽሪ 1 እምበኣር እንድሕር ርኢና፣ Hij heeft een fiets. Hij heeft een fiets. Een ማለት እዩ ቁጽሪ 1። Hij heeft een fiets እንድሕር ኢልና ንሱ ሓንቲ ሳይክል ኣላቶ ማለት እዩ። Hij heeft een fiets. ክልተ ድማ ንርአ። Twee. Hij heeft een auto. ንሱ ሓንቲ መኪና ኣላቶ። Hij heeft een auto. ኣውቶ እንታይ እያ? መኪና። Fiets፣ ሳይክል። Drie. ሰለስተ። Hij heeft werk. ንሱ ስራሕ ኣለዎ። Hij heeft werk. ንሱ እንታይ ኣለዎ? ስራሕ ኣለዎ። Hij heeft werk. ኣርባዕተ። Hij heeft tijd. Tijd. Tijd እንታይ እዩ? ግዜ። Dus vier፣ ኣርባዕተ። Hij heeft tijd. ንሱ ግዜ ኣለዎ። Hij heeft tijd. ሓሙሽተ። Hij heeft vraag. ንሱ ሕቶ ኣለዎ። Hij heeft vraag. Vraag እንታይ እዩ? ሕቶታት። Dus hij heeft vragen እንድሕር ኢልና ንሱ ሕቶታት ኣለዎ። Hij heeft vragen. Zes እምበኣር ንርአ። ሽዱሽተ። Zij. ሕጂ hij ኢና ክንብል ጸኒሕና። Zij ከኣ ንሳ ማለት እዩ። Zij heeft een tas. ንሳ ሓደ ሳንጣ ኣለዋ። ሽዱሽተ ማለት እዩ ንርኢ ዘለና። Zij heeft een tas. Tas እንታይ እዩ? ሳንጣ። Dus zij heeft een tas ትብል። ሸውዓተ ድማ ንርአ። Zeven. Zij heeft schoenen. ንሳ ጫማታት ኣለዋ። Zij heeft schoenen. ንሳ እንታይ ኣለዋ? ጫማታት ኣለዋ። ሸሞንተ። Acht. Zij heeft plannen. ንሳ ዕላማ ኣለዋ። Plannen. ፕላን ኣለዋ። Zij heeft plannen. Zij heeft plannen. Negen. Zij heeft geduld. Geduld እንታይ እንድሕር ኢልና? ዓቕሊ። ዓቕሊ። Dus እንታይ እዩ እዚ ሕጂ? ንሳ ዓቃል እያ ማለት እዩ። Zij heeft geduld. ንሳ ዓቕሊ ኣለዋ። Negen. Zij heeft geduld. ንሳ እንታይ ኣለዋ? ዓቕሊ ኣለዋ። 10፣ 10 ማለት እዩ። Zij heeft vrienden። ንሳ ድማ መሓዙት ኣለዋ። Vrienden። ንሳ ድማ እንታይ? መሓዙት ኣለዋ። 10፣ zij heeft vrienden። ንሳ መሓዙት ኣለዋ። እምበኣር belangrijk woorden ድማ ኣገደስቲ ቃላት cykel፣ fiets፣ ሳይክል ማለት እዩ። Auto፣ መኪና ማለት እዩ። Werk፣ ስራሕ ማለት እዩ። Tijd፣ ግዜ እዩ። Vragen፣ ሕቶ እዩ። Tas፣ ሳንጣ ማለት እዩ። Schoenen፣ ጫማታት እዮም። Plan፣ ፕላን ማለት እዩ። Geduld፣ ዓቕሊ እዩ። Vrienden ድማ መሓዛ ማለት እዩ። እምበኣረይ ናብ 11 ንቐጽል። ሰዓቡኒ። 11 ድማ ንርአ። 11፣ በዛ ዓዲ ኸዓ 11። Wij hebben geluk። Wij hebben geluk። Wij ከዓን ንሕና ማለት እዩ። Wij ንሕና ማለት እዩ። Wij hebben geluk። Dus ንሕና ዕድል ገርና ማለት እዩ። Wij hebben geluk። 12። Wij hebben energie። Wij hebben energie። ንሕና ድማ ሓይሊ ኣለና። Energie ሓይሊ ማለት እዩ። Dus wij hebben energie። ሓይሊ ኣለና። 13፣ 13 ማለት እዩ። 13። Wij hebben een idee። ንሕና ሓሳብ፣ ሓደ ሓሳብ ኣለና። Wij hebben een idee። ንሕና ሓደ ሓሳብ ኣለና። Idee። 14፣ 14። Wij hebben school። ንሕና ትምህርቲ ኣለና። Wij hebben school። ንሕና ትምህርቲ ኣለና። School። Wij hebben school። 15፣ 15። Wij hebben pauze። Wij hebben pauze። ንሕና ዕረፍቲ ኣለና። Wij hebben pauze። Pauze እንታይ እዩ? ዕረፍቲ። Dus wij hebben pauze እንተ ኢልና 15 ዕረፍቲ ኣለና ማለት እዩ። 16፣ jij፣ ናብ jij መጺና ድማ። Jij ከ እንታይ ማለት እዩ? ንስኻ። Jij ከዓኒ ንስኻ ማለት እዩ። Dus 16፣ 16። Jij gaat naar school። ንስኻ ናብ ትምህርቲ ትኸይድ። Jij gaat naar school። ንስኻ ናብ ትምህርቲ ትኸይድ። 17፣ 17። Jij gaat naar school። Jij gaat naar school። ንስኻ ናብ ትምህርቲ ትኸይድ። Jij gaat naar school። Jij gaat naar werk። ንስኻ ናብ ስራሕ ትኸይድ። 17፣ 17። Jij gaat naar werk። ንስኻ ናብ ስራሕ ትኸይድ። 17፣ ንስኻ ናብ ስራሕ ትኸይድ። 18፣ 18። Jij gaat naar huis። ንስኻ ናብ ገዛ ትኸይድ። Jij gaat naar huis። ንስኻ ናብ ገዛ ትኸይድ። 19። Jij gaat naar vrienden። Jij gaat naar vrienden። ንስኻ ናብ መሓዛኻ ትኸይድ። Jij gaat naar vrienden። 20፣ 20። Jij gaat naar buiten። ንስኻ ናብ ደገ ትኸይድ። Jij gaat naar buiten። ንስኻ ናብ ደገ ትኸይድ። እምበኣር ኣገደስቲ ቃላት ድማ belangrijk woorden፣ Geluk ማለት ዕድል እዩ። ኢነርጂ ማለት ሓይሊ ክስምዓካ እንከሎ እዩ። ኣይድያ ሓሳባት እዩ። ስኩል ቤት ትምህርቲ እዩ። ፓውዛ ዕረፍቲ እዩ። ቨርክ ስራሕ ኢልናዮ። ሃውስ ገዛ ማለት እዩ። ፍሪንድን መሓዛ እዩ። ባውተ ድማ ኣብ ደገ ማለት እዩ። እምበኣረይ ሕቶታትና ቀጻሊ እዮም። ሰዓቡኒ። እምበኣር ሕጂ ድማ ካብ 21 ክሳብ 30 ንርአ። 21፣ 21 እምበኣር፣ Ik ga naar buiten. Ik ga naar buiten. ኣነ ናብ ደገ ክኸይድ እየ ማለት እዩ። Ik ga naar buiten. ኣነ ናብ ደገ ክኸይድ እየ። 22፣ 22። Ik ga naar boven. ቦፈን እንታይ እዩ? ኣብ ላዕሊ። Ik ga naar boven. ኣነ ናብ ላዕሊ ክኸይድ እየ ማለት እዩ። Ik ga naar boven. 22 ማለት እዩ። 21፣ binnen ማለት ኣብ ደገ፣ ኣብ ውሽጢ ማለት እዩ። Ik ga naar binnen እንተኢልና፣ 21፣ ኣነ ናብ ውሽጢ ክኸይድ እየ ማለት እዩ። ቢነን ውሽጢ ማለት እዩ፣ ገዛ። ደገ እንተኢልና ኸዓ ባውተ። ባውተ ኣንጻር ናይ ቢነ ኸዓ እንታይ ኢልናዮ? ባውተ። Ik ga naar buiten ትብል። Dus 21፣ ik ga naar binnen. 22 ከዓ ik ga naar boven. ቦፈ ኸ እንታይ እዩ? ላዕሊ። ስለዚ ኣነ ናብ ላዕሊ ክኸይድ እየ ማለት እዩ። Ik ga naar boven. 23 እንድሕር ርኢና ኸዓ ik ga naar beneden. Ik ga naar beneden. ኣነ ናብ ታሕቲ ክኸይድ እየ ማለት እዩ። ንኣብነት ኣብ ላዕሊ ገዛ እንተለኻ ናብ ታሕተዋይ ገዛ ክትከይድ ተደሊኻ ik ga naar beneden ትብል። ኣነ ናብ ታሕቲ ክኸይድ እየ። ኣብ ታሕቲ እንተለኻ ድማ 22፣ ik ga naar boven ትብል። ንላዕሊ ክትከይድ ተደሊኻ ik ga naar boven. Dus ቦፈ እንታይ? ላዕሊ፣ በኔደ ኸዓ ኣብ ታሕቲ ማለት እዩ። እምበኣር ናብ ሕቶታትና ንመለስ። 24፣ 24. Ik ga naar de winkel. ኣነ ድማ ናብ ዱኳን ክኸይድ እየ። Ik ga naar de winkel. ኣነ እንታይ? ናብ ዱኳን ክኸይድ እየ። 25፣ 25። Ik ga naar het park. ፓርክ እንታይ እዩ እንድሕር ኢልና፣ መጻወቲ እዩ። መጻወቲ፣ መዘናግዒ፣ ብዙሕ ብሉመን፣ ብዙሕ ፍየሪታት ዝርከቦ፣ ብዙሕ ኣግራብ ኮፍ መበልን ዝርከቦ ፓርክ ይበሃል። መናፈሻ ማለት እዩ። Dus ik ga naar het park እንድሕር ኢልካ፣ ኣነ ናብ መናፈሻ ክኸይድ እየ ማለት እዩ። Ik ga naar het park. 26፣ 26። Ik kom van school. ኣነ ካብ ትምህርቲ መጽየ ማለት እዩ። ካብ ቤት ትምህርቲ መጽየ። Ik kom van school. ኣነ ካብ ቤት ትምህርቲ መጻእኩ። Ik kom van school. 27. Ik kom van werk. Ik kom van werk. ኣነ ካብ ስራሕ መጽየ። Ik kom van werk. 27 ማለት እዩ። ስራሕ፣ werk። Dus ik kom van werk. ኣነ ካብ ስራሕ መጻእኩ። 28፣ 28። Ik kom van buiten. ኣነ ድማ ካብ ግዳም ወጺኤ፣ ካብ ግዳም መጺኤ። Ik kom van buiten. ኣነ ካብ ግዳም መጺኤ። Ik kom van buiten. 29፣ 29። Ik kom uit Nederland. Ik kom uit Nederland. ኣነ ካብ ሆላንድ፣ ኔዘርላንድ መጺኤ። Ik kom uit Nederland. 30. Ik kom uit Eritrea. Ik kom uit Eritrea. ኣነ ድማ ካብ ኤርትራ መጺኤ። Ik kom uit Eritrea. ኣነ ድማ ካብ ኤርትራ መጺኤ። እምበኣር ኣገደስቲ ቃላት፣ belangrijk, belangrijke woorden። Binnen ማለት ውሽጢ ማለት እዩ። Buiten ማለት ድማ ደገ ማለት እዩ። Boven ላዕሊ እዩ። Beneden ድማ ታሕቲ እዩ። Winkel ድኳን እዩ። Park መናፈሻ። School ቤት ትምህርቲ እዩ። Werk ስራሕ። Buiten ድማ ደገ እዩ። Binnen ኣብ ውሽጢ። Nederland ኣብዚ ንነብረሉ ዘለና ሃገር እዩ። ኤሪትሪያ ኣብ ኣፍሪቃ ዝርከብ ሃገርና እዩ። Wij gaan verder፣ ክንቅጽል ኢና። ሰዓቡኒ። 31 ድማ ንርአ። 31። Jij komt uit België. ንስኻ ካብ ቤልጁም መጺኻ። Jij komt uit België. ንስኻ ካብ ቤልጁም መጺኻ። 32፣ 32። Jij komt uit Duitsland. ንስኻ ካብ ጀርመን መጺኻ። Jij komt uit Duitsland. ንስኻ ካብ ጀርመን መጺእካ። 33። Jij komt uit Frankrijk. Frankrijk. Jij komt uit Frankrijk. ንስኻ ካብ ፍራንስ መጺኻ። Jij komt uit Frankrijk. 34፣ 34። Hij komt uit Italië. ንሱ ካብ ኢታሊ መጺኡ። Hij komt uit Italië. ንሱ ካብ ኢታሊ መጺኡ። Hij komt uit Italië. 35። Zij komt uit Spanje. ንሳ ድማ ካብ ስፓና መጺኣ። ስፐይን። Zij komt uit Spanje. 35 ማለት እዩ። Zij komt uit Spanje. ንሳ ድማ ካብ ስፓና መጺኣ። 36፣ 36። Wij komen uit Europa. Wij komen uit Europa. ንሕና ካብ ኢሮጳ መጺና። Wij komen uit Europa. 37። 37, sorry. Ik woon in Nederland. ኣነ ኣብ ኔዘርላንድ ይቕመጥ። 37 ኢና ዘለና። Ik woon in Nederland. ኣነ ኣብ ኔዘርላንድ ይቕመጥ። 38፣ 38። Ik woon in Amsterdam. Ik woon in Amsterdam. ኣነ ኣብ ኣምስተርዳም ይቕመጥ። Ik woon in Amsterdam. 39። Ik woon in Rotterdam. 39 ማለት እዩ። Ik woon in Rotterdam. ኣነ ኣብ ሮተርዳም ይቕመጥ። Ik woon in Rotterdam. ኣነ ኣብ ሮተርዳም ይቕመጥ። 40 ድማ፣ 40። Ik woon alleen. ኣነ ድማ በይነይ ይቕመጥ። Ik woon alleen. ኣነ በይነይ ይቕመጥ። እምበኣረይ belangrijke woorden፣ ኣገደስቲ ቃላት፣ België እንድሕር ኢልና በልጁም ማለት እዩ። በዚ ዓዲ ቃላት ይፈላለ ስለ ዝኾነ ስማት ከኣኒ ይፈላለዩ። ከምኡ በቲ ናቶም ጽውዕኻ België ኣጸሓሕፍኡ ዋላ ኣደማምጽኡ ይቅየር ማለት እዩ። Duitsland፣ ረእይዎ፣ Duitsland ከዓ ጀርመን ማለት እዩ። Dit is gewoon andere taal, daarom is ook Duitsland. ዶች፣ ብዶች ከምዚ ይጽዋዕ ማለት እዩ። Frankrijk ድማ ብዶች እዚ Frankrijk ይበሃል። ፍራንስ ከዓ ብእንግሊሽ እዩ ፍራንስ ትብሎ። በዚ ዶች እንተኾይኑ ግን Frankrijk እዮም ዝብልዎ። ኢታሊ፣ ኢታሊ እዩ። ኖርማል ኣጻሕፉ ጥራይ ቁሩብ ዝፈላለ። ኢታሊ። ስፔን፣ ስፔን እዩ። ኢሮጳ፣ ኢሮጳ እዩ። ኔዘርላንድ፣ ሆላንድ ኢና ንፈልጦ ንሕና፣ ግን ኔዘርላንድ እዩ ዝበሃል። ኣምስተርዳም፣ ሮተርዳም ከተማታት እዮም። Alleen ድማ በይነይ ይነብር ማለት እዩ። 40። Ik woon alleen። እምበኣረይ ጌና ሓሳባትና ክሳዕ 50 እዮም። ሰዓቡኒ። 41 እምበኣረይ፣ 41 ንርኣዮ። Ik woon samen። ኣነ ድማ ብሓባር ምስ ሰባት ይቕመጥ። Ik woon samen። Ik woon samen። ኣነ ብሓባር ይቕመጥ። 42፣ 42። Ik woon met familie። ኣነ ድማ ምስ ስድራ ይቕመጥ። Ik woon met familie። ኣነ ምስ ስድራይ ይቕመጥ። Familie ስድራ ቤት ማለት እዩ። Ik woon samen 41 እንድሕር ርኢና ኸዓ፣ samen ከዓ ብሓባር እዩ። በይንኻ ተኾንካ ኸዓ እንታይ ይበሃል? Ik woon alleen ትብል። 40 ርኢናያ ጸኒሕና፣ ሶሪ፣ 40 ዝሓለፈ ርኢናያ ጸኒሕና። Dus ik woon samen እንተኢልና ኸዓ ብሓባር ንቕመጥ። 42 ድማ ik woon met familie እንተኢልና ኸዓ ኣነ ምስ ስድራ ይቕመጥ። Familie ስድራ ቤት ማለት እዩ። 43 እንድሕር ርኢና፣ 43፣ ik wil koffie። Ik wil koffie። ኣነ ቡን ይደሊ። Ik wil koffie። ኣነ ቡን ይደሊ። Koffie ቡን ማለት እዩ። 44፣ 44። Ik wil thee። ኣነ ድማ ሻሂ ይደሊ። Ik wil thee። Thee ማለት ሻሂ ማለት እዩ ብዛ ዓዲ። Dus ik wil thee እንድሕር ኢልካ ኣነ ሻሂ ይደሊ። 45፣ 45 ይብልዎ በዛ ዓዲ። 45። Ik wil brood። ኣነ ባኒ ይደሊ። Ik wil brood። ኣነ እንታይ ይደሊ? ባኒ እደሊ። Ik wil brood ተልካ ኣነ ባኒ ይደሊ ማለት እዩ። 46 ድማ ንርአ። Ik wil water። ኣነ ድማ ማይ ይደሊ። Water ማይ ማለት እዩ። Brood ባኒ ማለት እዩ። Dus ik wil water። ኣነ ማይ ይደሊ። 47 እንድሕር ርኢና፣ 47፣ ik wil rust። ኣነ ድማ ህድኣት ይደሊ ኣለኹ፣ rust ይደሊ ኣለኹ፣ ዕረፍቲ ማለት እዩ። Ik wil rust። ንኣብነት ክርድኣኩም rust፣ ቆልዑ ኣለዉኻ፣ ይርብሹኻ፣ ናብቲ ትጎይ ጓልካ ወይ ወድኻ ናብቲ ናብቲ ይኸዱ። ሕጂ እንታይ ትብል? ኣቶም ቆልዑ ኮፍ ዘይትብሉ፣ ዕረፍቲ ይደሊ ኣለኹ ትብሎም ምሻ? Dus ነቶም ቆልዑ ሕጂ ብኔዘርላንድ ከዓኒ ik wil rust ትብሎም። ኣነ ክዕርፍ ይደሊ ኣለኹ። Ik wil rust። ዕረፍቲ ማለት እዩ። 48፣ ik wil slapen። ኣነ ድማ ክድቅስ ይደሊ። Ik wil slapen። Slapen ምድቃስ እዩ። Ik wil ከዓኒ ድልየት እዩ። ኣነ wil ምድላይ። ኣነ ይደሊ ኣለኹ ክድቅስ። Ik wil slapen። ኣነ ክድቅስ ይደሊ። 49፣ 49። Ik wil leren። ኣነ ድማ ክመሃር ይደሊ። Ik wil leren። ኣነ እንታይ ይደሊ ኣለኹ? ክመሃር። Ik wil leren። 50፣ ናይ መወዳእታን እምበኣር፣ ik wil werken። ኣነ ድማ ክሰርሕ ይደሊ። Ik wil werken። ኣነ ድማ እንታይ? ክሰርሕ ይደሊ። እምበኣረይ belangrijk woorden፣ ኣገደስቲ ቃላት፣ samen ማለት ብሓባር እዩ። Familie ስድራ ቤት እዩ። Koffie ቡን እዩ። Thee፣ thee ሻሂ ማለት እዩ። Brood ባኒ እዩ። Water ማይ ማለት እዩ። Rust ዕረፍቲ እዩ። Slapen ምድቃስ እዩ። Leren ምምሃር እዩ። Werken ድማ ምስራሕ ማለት እዩ። እምበኣር ኣሕዋተይ፣ ንሎሚ ሒዘ ዝመጻኹ 50 ሓሳባት እዚአን ነይረን። ብካልእ ክሳብ ዝምለሰኩም፣ ሸር፣ ላይክ፣ ኮሜንት፣ ሳብስክራይብ ከይረሳዕኹም፣ ብካልእ ግዜ ዝሰደድክዎ ቀልጢፉ ንክምለሰኩም ድማ ሳብስክራይብ ግበሩ። እምበኣር ብካልእ ክሳብ ዝምለሰኩም፣ ሰናይ ምሸት።